ሰላም ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ። እግዚኣብሔር ይባርኩምን ይሓልኹምን፣ ጸጉኡ ድማ የብዝሓልኩም፣ ሰላሙ ድማ ይሃብኩም። ኣሜን። ኣብ ዝሓለፈ ግዜ መለለዪ ናይዚ ክፉእ ዘመን እዚ እንታይ እዩ ብዝብል ኣርእስቲ ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። ክፍሊ ንባብና ዝነበረ ዘፍጥረት ምዕራፍ 4፣ ካልኣይ ጢሞቴዎስ ምዕራፍ 3ን 4ን፣ ካልኣይ መልእኽቲ ጴጥሮስ ምዕራፍ 2ን 3ን፣ ራእይ ዮሃንስ ድማ ምዕራፍ 3፣ እንደገና ምዕራፍ 22 ከም ዝነበረ ትዝክሩ ኢኹም። ኣብዚ ጽሑፋት እዚ ኣብቲ ዳሕሮት ዘመን ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ፣ ተድላ ዝፈትዉ፣ ርኹሳት፣ ህሩግ እናበሉ ደድሕሪ ትምኒት፣ ብትምኒት ዝድፍኣ ደቂ ኣንስትዮ ክማርኹ ዝውዕሉ፣ ርኽሰት ዝበዝሖ ዘመን ከም ዝኾነ ነጊረ ነይረ። ዘመነ ቅለት፣ ዘመነ ነውሪ፣ ዘመነ ስስዐ፣ ዘመነ ርኽሰት ከም ዝኾነ፣ ካልኣይ ከ፣ ካልኣይ ፓኬጅ ናቱ ዘመነ ዓመፅ፣ ዘመነ ጥልመት፣ ዘመነ ድፍረት፣ ዘመነ ክሕደት ከም ዝኾነ ሓቢረ ነይረ። ካልኣይ ክፋል እምበኣር ከነቕርብ ኢና። ኣብ መጨረሽታ ግን ሓደ ደቂቕ ክተርፎ ከሎ ንሕሙማት ስለ ዝጽሊ፣ ኣቱም ብሕማም እትሽገሩ እመኑ፣ ኣይትልመድዮ፣ ይኽእል እዩ ኣምላኽ በል። ብምንታይ? ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ፣ ብኹሉ እንትናኻ ኣይትመቐል። ብምሉእ ልቢ ዝደለይዎ ኩሎም ረኺቦም እዮም። የሱስ ይበሃል። ጸውዓዮ፣ ጸውዓዮ። እምበኣር ንጸሊ፣ እግዚኣብሔር ካልኣይ ክፋል ክምህረና። ጎይታ ነመስግነካ ኣለና። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣብዚ ነውሪ ዝመልኦ ዘመን፣ ኣብዚ ዘመን ቃኤል፣ ዘመን ሎጥ፣ እግዚኣብሔር ኣምላኽ፣ ዘመን ክሕደት፣ እግዚኣብሔር ኣምላኽ ክትረድኣና፣ ኣበይናይ ዘመን ከም ዘለና ፈሊጥና፣ ርእስና ብጥንቃቐ ክንሕሉ፣ ደቅና ብጥንቃቐ ክንሕሉ፣ ክንጽሊ፣ ዘሳቐየና ብየማነ ጸገም፣ ብላዕሊ ብታሕቲ ዝኸበበና ህዝቢ ኢና እሞ፣ ብጸጋኻ ነዚ ኩሉ ክንወጾ ጸጋ ኣብ ልዕሊ ጸጋ የድልየና ኣሎ እሞ ጎይታ፣ ረድኤትካ ለኣኽ። ኣብዚ ሰብ ተዓሽዩ፣ ከምቲ ንሰብ እናስሓቐ ውሕጅ ዝወስዶ፣ ውሕጅ ዝወስዶ ዝመስል ህዝቢ ተዘናጊዑ ዘሎ፣ ኩሉ ምስ ጠዓሞ ኣብ ዙርያኡ ዘሎ ጥፍኣት ክርኢ ዘይክእል ሕብረተሰብ፣ ወላ ተኣማኒ ዝበሃል ዝተደናገረን ዝዓሸወን ዘመን ኢና ዘለና። ወኣምላኽ ኣእምሮ ክትበና፣ ዓያሹ ደናግል ዝበዝሕሉ ዘመን፣ ተን ለባማት ግና ግዜ ዓዲገን፣ ብኹልንትናአን ካብዚ ከርክስ ብኹሉ መስኮት ዝኣቱ ዘሎ፣ ርእሱን ደቁን ዝሕሉ ኮይኑ ዝርከብ ሒደት እዩ እሞ፣ እግዚኣብሔር ህዝብኻ ክበራበር ብሽም የሱስ ክርስቶስ ክትረድኦ ጽሊ። ጎይታ፣ ኣዒንትና ክቕደስ፣ ኣእዛንና ክቕደስ፣ ከናፍርና ክቕደስ፣ ኣእጋርና ክቕደስ፣ ስምዒትና ክቕደስ፣ ብኹልንትናና ነቲ ጸውዓና ክንመስል ብሽም የሱስ ክርስቶስ ክትረድኣና ይልምን ኣለኹ። ኣብ መወዳእታ እቶም ብሕማም ዝሳቐዩ፣ ኣጋንንቲ ዘሸግርዎም የሱስ ክብሉ፣ ቃል ኣምላኽ እናሰምዑ እውን ክናገፉ ክኣምኑ ምሕረትካ ክተዕብየሎም፣ ካብ ዓሌት ዝመጸ ብኽዳን ዝኣተውዎ ደም ዘንቅዕሉ፣ ኣዲኡ ኣቦኡ፣ ኣዲኣ ኣቦኣ ብዝገበርዎ ደገ ረኺቡ ዘጨንቖም ኩሎም ስምካ ጸዊዖም ምሕረት ለሚኖም ፈውሲ ተኣምራት ክረኽቡ ክትረድኦም ጽሊ። ኩሉ ክብሪ ንዓኻ ክኸውን ብየሱስ ክርስቶስ ስም፣ ኣሜን። እግዚኣብሔር ይባረኽ፣ ስሙ ብሩኽ ይኹን። እግዚኣብሔር ይመስገን። እምበኣር ኣብዚ ዳሕራይ ዘመን፣ ዳሕረይቲ ሰዓት ተባሂሉ ዘሎ፣ ጎሊሖም ዝረኣዩ ፍሉጣት ኣቑሑት ሰይጣን ብዓይኒ ብእዝኒ ዝኣትዉ። ገለ ካብቲ መለለይ ብዓይንቲ ዝረአ ርኽሰታት፣ ስእላዊ ርኽሰታት፣ ብግሪኽ ፖርኖግራፊ ተባሂሉ ዝፅዋዕ፣ በዛን ስማዕ ሰይጣን ዘዳለዎ ደርፍታት ክሕደት ዝመልኦ፣ ርእስኻ ቅተል ዝብል፣ ካብ ዲያብሎስ ዝተላእከ ጥዑይ ዝመስል መድረኻት ናይ ዓለም ዝሓዘ ዘለናዮ ዘመን ናይ ቃኤል ዓለም ዘፍጥረት 4፣ ናይ ሎጥ ዓለም ዘፍጥረት 19፣ ዝሕጂ ዘላ ዓለም ንኽልቲኦም ደሚራ ንጥፍኣት እትዳሎ ዘላ። ናይ ቃኤል ዘመን ተደመሮ ናይ ሎጥ ዘመን ይኸውን ናይ ሕጂ ዘመን። ናይ ቃኤል ዘመን ብማይ ኣይሂ ተሓናፊፃ ርኽሰት ሰብ ብምፍጣሩ ክሳዕ ዝጣስ ዓመፅ፣ ርኽሰት፣ ነውሪ፣ ቅለት። ናይ ሎጥ ዓለምከ ግብረ ሰዶም ተባሂሉ ዘሎ ተፀዋዕ ኣሎ። ሎሚ ካብ መንግስቲ ኣትሒዝካ እቲ ሕብረተሰብ ተፀሚሙ ክሳዕ ዝቕበሎ ከም ሓደ ግቡእ ከምኡ ኢለ ተፈጢረ ክሳዕ ዝብሉ እሞ ሓሶት ክቕበሉ፣ ማስ ሚድያ መንግስቲ ዘይኮነ ዝቕበል ዘመን ኢና ዘለና። ሓሶት፣ ሰብኣይ ሰበይቲ ኮይኑ ኣይፍጠርን እዩ፣ ሰበይቲ ሰብኣይ ኮይና ኣይትፍጠርን እያ። ውድቀት እዩ። ሮሜ ምዕራፍ 1 ኣንብቦ ተደሊኻ። ጣዖት መሰምለኹ ኣምላኽ ንሕሱር ትምኒት፣ ንሕሱር ሓሳብ ኣሕሊፉ ሃቦም። ስለምንታይ? ተቐዳማይ ኣክንዲ ፈጣሪ ንፍጡር ስለ ዘምልኹ። ማዘር ኔቸር ዝብሉ ዘመን እኮ ኢና ዘለና። ምድሪ በዓላ መፅያ ዝብሉ ዘመን እኮ ኢና ዘለና። ካብ ቤት ትምህርቲ ትሒዞም ስማዕ፣ ሰልጠኑ መሲሉካ ሰይጢኖም እዮም ዘለዉ። ስማዕ፣ ሓሶት፣ ሞራል ውድቀት፣ ኮምፕሊትሊ ፍላት ዝወደቀሉ ዘመን። ኩሉ ሰብከ ሞራል ሬላቲቪዝም፣ ሓደ ነቲ ሓደ ይቀበሎ ክሳዕ ዝበሃል፣ ትሩዝ ኢዝ ሬላቲቭ፣ ብኣመለኻኽታኻ እዩ፣ ንዕኡ ድማ ብኣመለኻኽትኡ ሓቂ እዩ፣ ንዓኻ ድማ ሓሶት፣ ናይ ሓቂ መለክዕ ዘይብሉ ዘመን። ኣብ ቤት ትምህርቲ ኸ ውልድ ከይበሉ ኣብ ሽወደን ቤት ትምህርቲ እትው ክብሉን ብዛዕባ ሴክስ ክምህርዎምን ሓደ ሓሶት፣ ነውሪ ንኹሉ ግዜ ኣለዎ። ኣጥባት ዶ ቅድሚ ግዜኡ ተውፅያ ጓል ግዜ ኣለዎ ማለት እዩ። ፑቤሪቲ ፔሪየድ ዝበሃል ኣሎ። ነዚ ግን ጥሒሶም ንሰብ ካብ ቁልዕነቱ ነውርን ርኽሰትን ክሕደትን እናምሃሩ ምድሪ ኤሮጳ ብምልኦም ንኣምላኽን ንጁዶ ክርስቲያን ቫልዩ፣ እቲ ካብ መሰረቱ ካብ እግዚኣብሔር ዝኾነ ንክርስቲያናት ድማ መበገሲ ዝኾነ ቅዱስ ጽሑፍ ሸንዲሖም ነቶም ናይ ግሪክ ፍልስፍናታት ከማዕብሉ ቀይዲ በተኽ ወለዶ ዘፍረይሉ ኣሎ እንተ ደኣ ኮይኑ ሕጂ እዩ። እሞ ናይ ሎጥ ዘመን ባ ናይ ቃኤል ዘመን ብማይ ኣይሂ ድሓር እናገደደ ዲ ኸይዱ። ናይ ሎጥ ዘመን ከ ብሓውን ድንን ዝሓጂ ኸ ብጥፍኣት ናይ ሓውን ድንን ከም ትጠፍእ ነግረካ ኣለኹ። ኣበይ? ካልኣይ መልእኽቲ ጴጥሮስ ሳልሳይ ምዕራፍ ኣንብቦ እንዶ ካብ 1 ስጋዕ 13። ጥዋዕዋዕ እናበለ ክሓልፍ እዩ ብሓዊ። ዘላግፁ መላገፅቲ ክርስቲያን ተባሂሎም ኩሉ ከምቲ ዝነበረ እዩ ዝብሉ ዘለዎ ዘመን። ሰብ ይመስሉ፣ ይበልዑ ይሰትዩ፣ ገጽ ሰብ ኣለዎም፣ ውሽጦም ከ ሕሱር እንስሳ ኣራዊት። ገጾም እዩ ገጽ ሰብ ዝመስል፣ ኣተሓሳስቦም ኣራዊት፣ ስምዒቶም ኣራዊት፣ ነገሮም ኣራዊት። Jesus name። ስማዕ ሓወይ፣ እምበር ዘመነ ቅለት፣ ዘመነ ነውሪ፣ ዘመነ ስስዐ፣ ድሕሪ ስስዐ ርኽሰት። ናይ ሰዶምን ጎሞራን ሓጢኣት እንታይ ነይሩ ትፈልጦ ዲኻ? ናይ ሰዶምን ጎሞራን ሓጢኣት ጽጋብ፣ ትህኪት፣ ድሓርከ ርኽሰት፣ ድሓርከ ነቲ ድኻን ጭቁንን ከዓ ዘይናሕሲ፣ ዘይሓሊ፣ ዘይግደስ። ልክዕ ከምቲ ኣብ ሉቃስ 16 ዘሎ ሃብታም ሰብኣይ ዘጋይጽ ነቲ ኣልዓዛር ጠምዩ ከሎ ኣብ ጥቓ ገዝኡ ኣኽላባት እናለሓስዎ ዘይግድሶ፣ ከምኡ they don't care። ሕዝቅኤል 16፣ ሉቃስ 16። እምበር ናብ ሕዝቅኤል 16፣ ሉቃስ 16፣ እንደገና 17 ምስ ከድና እንታይ ይብል መጽሓፍ ቅዱስ? ሕዝቅኤል 16 ዘለናዮ ዘመን ክገልጾ ከሎ ሓጢኣት ሰዶምን ጎሞራን ልክዕ ኣብ እስራኤል ድማ ኣብ የሩሳሌምን ኣብ ሰማርያን ልክዕ ከምኡ ኮይኑ። ትፈልጥ ኢኻ ሕጂ ኣብ እስራኤል ግብረ ሰዶም ፍቑድ ከም ዝኾነ። ስለዚ ነታ የሩሳሌም እንታይ ኢልዋ ኣብ ራእይ ዮሃንስ? ሰዶም፣ ግብፂ፣ ነውሪ ዝመልኣ። ኢሳያስ ምዕራፍ 1 ኣሕሉቕ ሰዶም ኢልዎም ነቶም መራሕቲ ናይ እስራኤል። ተበላሻ ምድሪ ቴል ኣቪቭ ብምሉእ ናይ ርኽሰት ቦታ። እዚ ኣብ ራእይ ዮሃንስ 11 ንየሩሳሌም እንታይ ድልዋ? ኣብ ቁፅሪ 20 ሬሳታት ናይቶም ክልተ ክመፁ ዘለዎም ሙሴን ኤልያስን ኢሎም ዝጠቕስዎም ኣብቲ ናይ 7 ዓመት መከራ ጸረ ክርስቶስ ዝገዝኣሉ ናይ 7 ዓመት፣ ብፍላይ ኣብተን ዳሕረዎት 3 ዓመትን ፈረቓን እንታይ ይብል? ቁፅሪ 2፣ እቲ ኣብ ወፃኢ መቕደስ ዘሎ ቀፅሪ ግና ንኣህዛብ ተዋሂቡ እሞ ሕደጎ ኣይትስፈሮ፣ ነታ ቅድስቲ ከተማ ኸዓ ኢየሩሳሌም ማለት እዩ፣ 42 ወርሒ ክረግፅዋ እዮም፣ 3 ዓመትን ፈረቓን። ቁፅሪ 8፣ ሬሳታቶም ከዓ እዚኦም ይቐትሎም እቲ ጸረ ክርስቶስ። ውግእ ይገብር መን? ትገበል እቲ ካብ መዓሙቕ ዝወፀ ኣራዊት። ሬሳታቶም ከዓ ኣብ ኣደባባይ እታ ጎይትኦም እተሰቕለላ፣ ብመንፈሳዊ ሓሳብ ከዓ ሰዶምን ግብፅን እትበሃል ዓባይ ከተማ፣ ሰዶምን ግብፅን። ስለዚ ኣብ ሕዝቅኤል 16 ንሰዶምን ግብፅን ስለ ዝመሰላ፣ ኣብ 23 ኣብ 16፣ ምዕራፍ 16 ሕዝቅኤል ተደሊኻ ኸዓ 23 ኣብኡ ኸዓ ከነንብብ ስለ ዝኾንና፣ ኣብ 13 እቲ ርኽሰት ብስእሊ ከመይ ገይሩ ንኹሉ ዓምጢርዎ ከም ዘሎ ኣብ 16 ሕዝቅኤል ካብ ቁፅሪ 47፣ ንስኺ ግና ብመገደን ኣይከድክን፣ ከምቲ ፍንፉን ነገረን ከዓ ኣይገበርክን። እዚ ቀሊሉክስ ብኹሉ መንገድኺ ደኣ ካብአን ገደድኪ፣ ካብ ሰዶምን ጎመራን ሰማርያን የሩሳሌምን፣ ተን ክልተ ዓበይቲ ከተማታት ናይ ሰሜን እስራኤል ሰማርያ፣ ናይ ደቡብ ይሁዳ ድማ የሩሳሌም። 48፣ ኣነ ህያው እየ ይብል እግዚኣብሔር ኣምላኽ። ሰዶም ሓብትኺ ኢልዋ፣ ሓብታ ገይርዋ። ንሳን ኣዋልዳን ከምቲ ንስኽን ደቅኽን ዝገበርክናኦ ኣይገበራን፣ ዝገደደ። እንሆ እቲ ኣበሳ ሰዶም ሓብትኺ እዚ ነበረ። እንታይ? ትዕቢት። ከም ኤውሮጳ ዕቡይ መንደለይ ኩሉ ኣለና። ብሳይንስ ብቴክኖሎጂ ዝመጠቕና እንጌራና ሙሉእ ካብ ካልእ ዘይንደሊ እናተባህለ ኤውሮጳ፣ ኣሜሪካ፣ ካናዳ፣ ካልእ ዓለማት እውን ከምኡ እናቐጸለ ዝስዕብ ዘሎ። እንታይ ኢሉ? ትዕቢትን ሓደ ካብ ሃብቲ ዝመጽእ ትዕቡይ ኣብ ሉቃስ 16 ዘሎ እናጋየጸ ዝነብር ትፈልጡ ዲኹም? ተድላኻ ኣብ ምድሪ ወዲእካ ኢኻ እኮ ኢልዎ። ኤሮጳ፣ ኣሜሪካ ጽጋቦም ተድልኦም ንኽውድኡ ዝሃቦም በረኸት ተድልኦም ኣብ ምድሪ እዮም ዝውድእዎ። ተዘይተመሊስካ፣ ተዘይተነሲሕኪ፣ ክዳውንትኻ እንተዘይጠርኒፍካ ምስኦም ክትጠፍእ ኢኻ እናጸገብካ። ትዕቢትን ጽጋብን ጌራን ትህኪት ምስ ሃብተምካ ኣብኣን ኣብ ኣዋልዳን ነበረ። ግናኸ ኢድ እቲ ጭቁን ድኻ ኣይደገፈትን። ዕቡያት ነበራ። ትዕቢት ይጸልእ እግዚኣብሔር። ንትዕቢተኛ ጻሕ የብሎ እግዚኣብሔር። ጻሕ ክብሉ እዮም። ጸረ ክርስቶስ ከዓ ኣሕሊፉ ክቦም እዮም። ደቅኻ ኣርንብ፣ ደቅኻ ኣርንብ እዩ። ብጸሎት ሓሉ። ከም ኢዮብ ስለ ርእስኻን ስለ ደቅኻን ጸሊ። ዕቡያት ነበራ፣ ኣብ ቅድመይ ከዓ ፍንፉን ነገር ገበራ። ፍንፉን ኢልዎ ዘሎ ፈናፍንቲ፣ ርኽሰት፣ ሰበይቲ ኣብ ሰበይቲ፣ ሰብኣይ ኣብ ሰብኣይ፣ ጾታ ምልዋጥ፣ ጀንደር ምቕያር፣ ትራንስጀንደር፣ ብስም የሱስ ናይ መርገም መርገም። እዚ ምስ ረኢኹ ድማ ኣጥፋእክወን። ስምዑ፣ ስምዑ፣ እዚ እዩ እቲ ርኽሰት ከ ኣብ 23 ገሊጽዎ። ኣብ 23 እንታይ ኢልወን? ሽም ቀይሩለን ኣብኡ። ኦሆላን ኦሆሊባን ኢልወን። ከም ዝብል ቃል እግዚኣብሔር ከዓ መጸኒ። ኣታ ወዲ ሰብ፣ ክልተ ኣንስቲ ሓንቲ ዘዲአን ኣዋልድ ነበራ። እዚኣተን ኣብ ግብፂ ኣመንዘራ። ገና በዋልደን ከለዋ ኣመንዘራ። ኣጥባተን ተጻቕጠ። እቲ ድንግል ሕፅነአን ኣብኡ ተደርቀቐ። ስማተን ከዓ እቲ ዓባይ ኦሆላ፣ እቲ ሓብታ ድማ ኦሆሊባ ይበሃላ ነበራ። ናተይ ኮና፣ ኣወዳትን ኣዋልድን ድማ ወለዳ። ስማተን ከዓ ኦሆላ ሰማርያ እያ፣ ኦሆሊባ ድማ ኢየሩሳሌም እያ። ኦሆላ ናተይ ከላስ ዘሞት ጣዖታት ርኽሰት ገይራ። እንታይ ኢሉ ሽዑ? ኣብ ቁፅሪ 14፣ ንሳ ድማ ብምንዝርና ሓለፍ በለት ኢየሩሳሌም። ኣብ መንደቕ ከዓ ስእሊ ሰብኡት፣ ምስሊ ከለዳውያን፣ ብስእሊ፣ ብምስሊ ስእልታት እናገበሩ ናብ ቴሌቪዥን፣ ናብ ኣይፎን፣ ናብ ቴሌፎን፣ ናብ ኣይፓድ ተዛኢሉ። ቅናት ኣብ ሕቆኦም ተዓጢቖም፣ ገፊሕ መጠምጠምያ ከዓ ኣብ ርእሶም። ኩላቶም መኳንንቲ ኣብታ ተወልድላ ሃገር ከለዳውያን ምስሊ ደቂ ባቢሎን ዝመስሉ ረኣየት። ብዒንታ ምስ ረኣየቶም ኣባታቶም ብፍትወት ነደደት። ብግብሪ እኮ ኣይኮነ፣ ብፍትወት፣ ብስእሊ ይረኽሱ። ናብ ሃገር ከለዳውያን ድማ ልኡኽ ለኣኸትሎም። ደቂ ባቢሎን ከዓ ናብኣ መጺኦም ምስኣ ብፍትወት ደቀሱ። ቅድም ብስእሊ፣ ድሓር ብተግባር። ከመይ ገይሩ ነቲ ራእይ ክርኢ ጸውዖ እግዚኣብሔር መንእሰይ፣ መንእሰያት ራእይ ክርእዩ ኢሉ ኣጉባዝ ውሽጣዊ ሰቦም ብሓይሊ ክብርትዑ፣ ቃል ኣምላኽ ኣብ ውሽጦም ክሓድር፣ ነቲ እኩይ ክስዕርዎ። ቀዳማይ መልእኽቲ ዮሃንስ ምዕራፍ 2 ቁፅሪ 14 እናተገበአ ብፍትወት ዓይንቲ፣ ብፍትወት ስጋ፣ ብንብረት ትዕቢት ካብ ኣምላኽ ዘሸፍቶም ዘሎ ፍለጥ። እቲ መንፈስ ኣለልዮ። እቲ ዝቕደስ ኣጸቢቑ ይቀደስ፣ እቲ ዝረክስ ኣጸቢቑ ይርከስ፣ እቲ ዝጸድቕ ኣጸቢቑ ይጽደቕ፣ እቲ ዝቕደስ ኣጸቢቑ ይቀደስ። ራእይ ዮሃንስ 22 ፍቕዲ 10። ዘመን ሓፂር እዩ። ዘመን ሓፂር እዩ። እምበኣር ኣብ ቤት ትምህርቲ ኸ ብቁልዕነቶም መሻኪን ኣብ ዓዲ እንግሊዝ ጓል 10 ዓመት ወሊዳ ኣብሉኻ የራኽስወን። ኣብ መሃልየ መሃልይ ምዕራፍ 2፣ ኣብ መሃልየ መሃልይ ምዕራፍ 3፣ ኣብ መሃልየ መሃልይ ምዕራፍ 8 ንፍቕሪ ክሳዕ ትደሊ ከይተተንስኣ እቲ ናይ ፍቕሪ ግዜ ኣለዎ። ዓቕሚ ኣዳም ምስ በጽሐ፣ ዓቕሚ ሄዋን ምስ በጽሐት፣ ሎሚ ኸ ኣብ ቤት ትምህርቲ ዝቕስቅሱ፣ ነውራማት ብቤት ትምህርቲ፣ ብኢንዳስትሪ፣ ፖርኖግራፊ ኢንዳስትሪ፣ ናይ ፖርኖ ኢንዳስትሪ ብዘላ ዓለም መጋዚናት እናገበረ ንህዝብኻ ዘጥፍኦም ዘሎ፣ ንደቅኺ ዘጥፍኦም ዘሎ ፍለጥ። ስለምንታይ? ብስእሊ ዝዓበየ መልእኽቲ ከም ዘለዎ ሰይጣን ስለ ዝፈለጠ። ጥራይካ ምውፃእ ርኽሰት የምፅእ ኢለ ኣብ ዝቐደመ ዝመሃርክዎ ሸውዓተ ነጥብታት ብምርኣይ ዘፍጥረት 6 ነተን ዘዝሓረይወን ንዝሙት ብስእሊ ሕዝቅኤል 23። ስለምንታይ ስእልን ምስልን ኣይትግበር ይብል? ብኡ ስለ ዝሰሓብ። ጥራይካ ምውፅዎ ደቂ ኣንስትዮ ቀርበሎም። ሞዓባውያን ብምንዝርና ዝተፈልጡ ደቂ መን? ደቂ ሎጥ። ካብ ደቁ ዝወለዶም ርኹሳት እየን እሞ ኣብ ሰዶምን ጎመራን ዝረኣዮ ሎሚ ዘፍርየና ዘእትወና የለን። ነቦና ነስክሮ ኢለን ምስ ኣስከርኦ ተባራርየን ናብ ኣቦአን ኣትየን ሞዓባውያንን ዓሞናውያንን ወሊደን። ብርኽሰት ዝተገዝአ ወለዶ ንጣዖት ዘምልኻ ስሒበንኦም 25,000፣ 24,000 ይቕሬታ ሰብ ጠፊኡ። ምኽሪ ዲያብሎስ እነግረካ ኣለኹ። ሎሚ ንኣማኒ ሸይጣን ዘይሰዓሮ፣ መርገም ዘይሰዓሮ ትምኒት ንመንእሰይ ይስዕሮ ኣሎ። እዚ ኸዓ ምኽሪ በልዓም እዩ። ስምዕ እንዶ፣ ኤዛቤል የሁ ክቐትላ ከሎ ኣብ ካልኣይ ነገስት ኩሕሊ ተኳሒላ፣ ተቆኒና፣ ሜክኣፕ ጌራ፣ ቅለት፣ ስሩሕ ርእሲ፣ ሽልማት ወርቂ፣ ዕንቂ፣ ኣርቲፊሻል ፀጉሪ፣ ቲንታ። ስለምንታይ? ስለምንታይ ኣብ ደጊኡ ሰብ ዝያዳ ዘብዝሕ ግዜ ዝወስድ? ናይ ውሽጢ ምስ ሰኣነ። እቲ ክቡር ህዱእ ናይ ኣምላኽ ብመንፈስ ቅዱስ ክስራሕ ዘለዎ ካራክተር ባህሪ ምስ ተሰኣነ ብደገ ትድፍድፎ፣ ትድፍድፍዮ። እንታይ ዘርእየካ መሲሉኪ? ውሽጢ ከም ዘይብልክ ምልክት እዩ። ውሽጢ ከም ዘይብልካ ምልክት እዩ። ኣብ ደገ ግዜ ትሕልፍ፣ ንደገ ክትስልም እትውዕል። ስማዕ፣ እታ ቆጻል በለስ እኮ ማሪኻታ እያ ንየሱስ። ፍረ ግን ኣይነበረላን እሞ ረጊምዋ። ከይትርገም ውሽጢ ሓዝ። ካልኣይ ጴጥሮስ ሳልሳይ ምዕራፍ ካብ 1 ስጋዕ 7 ኣንብቦ። ኣንብብዮ። ህዱእ ለዋህ መንፈስ። እታ ኾንኪ ደገ ተብዝሕ ኣለኺ ስለ ዘይብልኪ ብውሽጢ። መዝሙር ዳዊት 45 ግና እታ ንግስቲ ንክርስቶስ ዝኾነት ብውሽጢ ተሰለመት ምዃና ኣብ 45 መዝሙር ዳዊት ገሊጹ ኣሎ። ህዝብኽን ቤት ኣቦኽን ሕደጊ፣ ንሱ ጎይታኺ እሞ ስገድሉ። ንጎይታ ትሰግድ። ስልማት ካብ ጎይታ ዝተቐበለት ዕጣን ርስሓት ወይስ ነዚ ዝመስል ዘይብላ ቅድስትን ብርኽትን ክብርትን ማሕበር ገይሩ ከቑማ ብደሙ ብቓሉ ዝሓፀባ። ተሓፀቢ፣ ተሓፀብ። ፈረንሳውያን እንታይ ይብሉ? "A picture explains far more than words." ስእሊ ሲ ካብቲ ቃል ዝገልጾ ንላዕሊ ይገልጽ ይብሉ ፈረንሳውያን። ብስእሊ ዝያዳ ከም ዘድምዕ ፈሊጡ። ስለዚ እምበኣር ቀዳማይ ስስዐን ጽጋብን ነውርን መኻይድ ድዮም እሞ ኣብ ሉቃስ 17 ብዘመን ኖህ ይበልዑ፣ ይሰትዩ፣ ይስሓቁ፣ የላግጹ፣ ሃብቲ መሊእዎም፣ ይሃንጹ፣ ይሰርሑ ኣባይቲ፣ የተኣታትዉ፣ ይምርዓዉ። ሓጢኣት ኣለዎ ድዩ? ምስራሕ ሓጢኣት ኣለዎ? ምምርዓው ሓጢኣት ኣለዎ ድዩ? ብሕጉ በጋባቡ እንተኾይኑ የለን። ግን ማቴሪያሊስት፣ ንኣምላኽ ግዲ ዘይህብ ዘመነ ማቴሪያሊስት ኢኻ ዘለኻ። ብኹሉ መሊኡ ጨርቂ ወርቂ፣ ካብ ኣምላኽ ትርሕቕ ኣለኻ። ግዜ ንኣምላኽ ዘይብልኪ ኣብ ፈቐዶ ፌስቡክ ትውዕል፣ ኣብ ፈቐዶ ቴሌቪዥን ተሳቲትኪ ትውዕሊ። ንዓኻ ዛረበካ ኣለኹ። በላዕኩ፣ ሰተኹ፣ ተመሸጥኩ፣ ተረኣኹ፣ ወለድኩ፣ ከምዚ ኮይነ ኣለኹ ኢልካ ሙሉእ መዓልቲ ኣብ ፌስቡክ ትውዕል ህዝቢ ጠፊእካ ኣለኻ እብለካ ኣለኹ። ስማዕ ብሽም የሱስ ክርስቶስ። ስምዒ፣ እግዚኣብሔር ይመስገን። ኣብ ሉቃስ 17 ክትረኽብዎ ትኽእሉ ኢኹም። እዚ ንሰይቲ ሎጥ ዘክርዋ፣ ዘክርያ፣ መንግስቲ ኣምላኽ ቀሪባ ኣላ እብለካ ኣለኹ። እግዚኣብሔር ይመስገን። ስሱዕ እንተኾንካ ንጎረሮኻ ካራ ኣቕርበላ፣ ርሓቕ ካብ ስስዐ፣ ጾም ተላመድ። ምሳሌ ምዕራፍ 23 ካብ 1 ስጋዕ 5። ፊልጲ ብዙሓት ጸላእቲ መስቀል ኣምላኾም ከብዶም፣ ኣምላኾም ከብዶም፣ ኣዒንቶም ከም ትምኒቶም ዝመላለሱ፣ ሓሳቦም ናይ ምድሪ፣ ክብረቶም ኣብቲ ነውሪ ነገር፣ ምንም ዕጅብ ዘይብሎም፣ ሓጢኣት ገይሮም ስኽፍ ዘይብሎም፣ ንስሓ ዘይፈልጡ፣ ግቡእ እንድዩ ዝብሉ፣ ጥፍኣት እዩ መወዳእቶም ኢሉካ ኣሎ ፊልጵ 3:18፣ 19። እምበኣር እዚ ዘመን እዚ ኣለሊኻዮ ዶ? ኣለሊኽዮ ዶ? ካብ ቤት ትምህርቲ ጀሚሩ ኣብ ደገ ኸዓ ብኹሉ ተዓብሊሉ ኣሎ እሞ ሎሚ ርእስኻ ሓሉ። ትፈልጥ ዲኻ 70 ካብ ሚእቲ ብስእሊ ብዓይኒ ከም ዘስልጥ? ብዓይንና ርሑቕ ንርኢ፣ ዓይና ይርሕቕ፣ በእዝንና ንሰምዖ ይቐርብ። ስለዚ ዓይኒ ዝያዳ ኣገልግሎት ኣለዎ። ካብ ምስማዕከ መን ይትሕት? ምድህሳስ ኢድካ ዘርጊሕካ ጥራይ ኢኻ ተብጽሕ። ካብ ምድህሳስከ ምስትምቓር ምስ ኣቕረብካዮ ዝጎደለ፣ ምሽታት ዝጎደለ፣ ምርኣይ ዘስልጦ ሰይጣን ፈሊጡ ብምርኣይ መጺኡካ ኣሎ። ኣዒንትኻ ቀድስ፣ ቀድሲ። ምስ ኣዒንተይ ኪዳን ተኣታትየ ኣለኹ። ከመይ ገይረ ናብ ቆንጆ ግልጽ ክብል ኪዳን ኣትዩ ምሒሉ። ዓይንኻ እንተስሓተትካ ጎጥቂጥካ ደርብያ ኢሉ። ህይወት ዘለኣለም ትደሊ እንተኾንካ ምስ ዓይንኻ ኪዳን ተኣታቶ። ኣብ ቅድሚ ዓይነይ ገለ ነውሪ ኣይከንብርን እየ፣ እቲ ግብሪ ብልያል ድማ ኣይክጠብቀንን ኢሉ መዝሙር ዳዊት 101። ስማዕ፣ ስምዒ ሓብተይ፣ ብምርኣይ ዝያዳ ኣሳልጦ ከም ዘለዎ ፈሊጡ ጥራይካ ምውፃእ ኢለኩም ኣለኹ ካብ ዲያብሎስ ምዃኑ። ኣበሳኺ ክዳንኪ ሰብ ገበሮ። ኣብ ቤተ ክርስቲያን እልፊ ነውራም ክዳን ቅሌት ዝመልኦ። ኣቲ ስምዒ፣ ኣብቲ ዝሓለፈ ትምህርተይ ሰብኣይ ብምርኣይ ይስሕት፣ ሰበይቲ ብምትንካፍ። እቲ ምርኣይ ናብ ምትንካፍ የምጽእ፣ ድሕሪ ምትንካፍ ርኽሰት ይኸውን። ተቐደሱ፣ ንቀደስ። ዝወድሓንካ ዝወድሓንኪ እምበኣር ነቲ ኣብ ምድሪ ዘሎ ኣካላትኩም ቅተሉ። ቆሎሴ 3 ካብ 1 ስጋዕ 8። እግዚኣብሔር ተመስገነ ይኹን። ብዓይንኹም ብእዝንኹም ብኹልንትናኹም ተቐደሱ። ዝወድሓንካ ዝወድሓንኪ እግዚኣብሔር ዝጎደለ ይመልኣልካ። መንፈሳዊ ኹን። ንጸሊ። ቅዱስ ሰማያዊ እግዚኣብሔር፣ ሓሚምና ዝብሉ በዚ ሰዓት እዚ ሓደጋ ዝወደቖም ሕማም ንዘመና ዘሸገሮም ሰራውር ሰዲዱ ይግብኣኒ ኢሉ ብኣካላቶም ዝሰፈረ ሕማም መርገም፣ ሕማም ሓጢኣት፣ ሕማም ድኻም ሰብ በየሱስ ስም ተጸረግ። ካብ ሓብተይ በየሱስ ስም ተቓጸል፣ ንደድ፣ ውደቕ። ካብ መንበስብስቶም ክሳዕ ከብዲ እግሮም ሓዊ እግዚኣብሔር መጺኡ ነቲ ሕማም ይብልዓዮ በኢየሱስ ስም። ብስም የሱስ ተናገፊ፣ በየሱስ ስም ሕወይ፣ ብስም የሱስ። ኣቲ ሕማም ኪድ ካብ ሓብተይ፣ ኪድ ካብ ሓወይ፣ ኪድ ካብ ኣደይ፣ በየሱስ ስም ተነቐል፣ ብሽም የሱስ ክርስቶስ ኣሜን።